إذا السلامتنا تقبلوا خبركم تخطاتلتي فنوي إير تي في نلومي 11 طر مشات تدالوه إلى تاو زينا ومسانا دو حيزنا لكم قريبنا لنا نمكتالكم بخبر زعدم بيتروس منكسي فلما كندنا تاتو بوليس إرتراع عمتاو قمقام سرحو كايدو أب هاي كوتان وكلت كوميتيتات مسألات كله أستمرت وهيبون أب حاج شاب محاسب دحنا تادن هتاننا دمع سرح تعميمون أبي أوروبا برد زعبلو لكنا تطاير سبعون محبر كتابون كسارتاتي ورد اللون متن مقاطع وكيانوسات كبرى وسن كم زحازة تقليتون طالبان بزكاية دمتكعت سلاسة عبالات ستان ملشاتات أفغانستان تقاتلهم بوليس إرتراع عمتاو قمقام سرحو تمالي 10 طري أب مأكلاي بيت صحفتو أب زركب الدراش سلامة كايدو غازيتنيا هابتون فرزقنا زدالو صبصب مصيبو خرطين كقربوين أزاز بوليس إرتراع كولونير محار تسقاي أبز اسمعو قال عمتك تشحن 18 مس كل زنبره بدوتاتن حصرتاتن أموحات ستان سلامن زيغاتات كمون موغات تقولتات حدقاتاتن وصيتاو عمام ستسلاسلا من برا قليصو كولونير محاري أسعيبو مغفاد دوبات مس بزح وتاو شنقاتو بدوتاتون سلزلوو بودات هزبن بوليسن أدمع نتفتاتي كايت كمزل برهيوم أفتاخيبا نتفتات بوليس ترافيك مرمرا جبن قصصراو سرحات باريا وحدقاتات قصقاسن حبريتان زمدنا هزبن بوليسن متصراي موغانن سندات قداي ودي قسترخبا جنزابن نبراتن ملسا قبري بوليس نوصوص صاوعيت هزبي ودات بوليس مس أخبار حقي أبيات فردن كالوت أكالات منغستن مقصصار مشت الكلاو مستا نتحت عدمة أبزولون كالوت بوليساو عماماتن زتكورة صبصاب قريبوم بزي كازي تدقاقامي تنك حدقا تشكركرت زخونة تقبارات أشكركرتي مصراي ونزفات مزاقبتي تقولتات فتصامة قبنا تقديم كامكتتالن حبريتا مكابن أبز مداي زدما كاب هزبين زوهاب حبريتا بقبوء مسماع أبزولو زعباتات تزتيوم أمو داتا أبزنوت فلو مايا بوليس أبنتا وصرح نزعممون تقهات نزرايون كمون قبنا مكلخال كل زيغا بوليس هاقوريو نزب المتكل زمسكرو أبنتا وين زيغاتات أفلوطن شلماتن توحيبوم أب هاي كوتان وكلت نوس زباتات غوني هاي كوتا فورتساوان تسنين نتفا كوميتيتات مسألات قلعو أب سرح مزحق زم استمرتات وهيبون أبتي بعسر تترزتو دباستو مروكي إلاتات منسترعيا محبرا ودحنتن من قبوع التعالى قلعو زفتصومو قبناتن بدلاتن زي حقاو سدت قلعون سعبيناتون حسيت المدتاتن أب قلعو زقدفو سنبراتن أب زبول زعباتات سفيح مقدس هيبام حلافي فرعيا محبرا ودحنتن أب زواقاش باركا أتو إيوب كيدانن أكايد سرح نوزوبا هاي كوتا أتو آرقاي مبراهتون أب زهابو مقلسي مسألة قلعون خليلون أب لعلي قلعو زفتصومو قبناتن بدلاتن بنقحاتن مكلخالن عابو قلحتات وهيبو كسرحالو متنحب محبار نزبالة صوتيت ترى كوميتيتات مسألات قلعون حبرة سبن معزازن زواب استمرتات كساب زتحت من محدارات كبابي نمورادن تعرتات كم زكاية دابريهم حلف كفل محبرة أقول قلت زواقاش باركا أتو فرانكو كبابا بوغونو قلعو متى هاجر سلازقونو مسألة من نقوحلون بقبو نخص كسون سدرابيتات كم مسألة أكل حبرة سب وهدات كسرحات حساسيبهم تساتفت بوغنم بقوع من السين مفراين هصاناتن قلعن كنع معزن متحازن ملاين مسرتاو سلازقونه اتي قندي اتكرو ابز مدايزي كخون تلابيوم اب ممحدار كبابي حشاين وزبا حجاز معرين وهودن اغلغلت عنا بمرغات دحنت عدن هصانن محاسته 30 حمام زمسغن وصي ترخيبو حلافي مدبرت عنا حشاي نرس مولدان منصور أبو بكر مسيرينا بزغورق على محتت اتات كالت عنا اب رستن نبرت حشاي غوليا شنجن بادوبن شلابن كاب كوللن حالكن مدحنا بتبا اغلغلوتن ناي مبراخ نقحات استمرتاتن فويتا فطيرات لهم كم زلا نصيرون عبد كلتشن 18 شفنا كتابة هصانات 900 تاويت شفنا مقصار دحنتا دن هصانن دما 700 تاويت كم زبصح زحبر نرس منصور تريح ما معصو ب 85 تاويت كم زغدله قطر ابتا تكالت عنا زحرسا نفس صراتون روي عبيت كم زمزغبه غريصون بحيال تصادفكم نمصبي نفسو صراتن حراساتن استسرح سلسته كفلتات اب دحنتا ديتاتن عشلاتن عبي استواصو يغبر كم زلو تقيس دما مس مترنا فعدتات قطر تغلغلتي يوسخ سلازلو زارغ كفلتات كصغنن كسفحن كومونيتات كال قطر هنصلان حمات التملالس امبولانس كتمدبلو من ازخاخيرو
ኣብ 1997 ዝተሃንጸትን 24 ሰዓታት ኣገልግሎት ጸሓያዊ ጸዓት ዘለዋን መደበር ጥዕና ሓንሻይ መዓልታዊ ኣስታት 100 ሕሙማት እናኣንገደት ንኣስታት 20,000 ዜጋታት ተገልግል። ኣብ ዞባ ደቡባዊ ቀይሕ ባሕሪ ከም ዝመርሖ ሓበራዊ ፅሬት ብፅቡቅ ይሰላሰል ከም ዘሎ ጨንፈር ሚኒስትር ጥዕና እቲ ዞባ ሓቢሩ። ኣብቲ ጨንፈር ሓላፊ ኣህዱ ከባቢያዊ ጥዕና ኣቶ ዓብዱሰላም ናስር ንኤሪና ብዝሃቡ ሓበሬታ ርስሓት ጠንቂ ዝተፈላለዩ ሕማማት ብሓፈሻ ተመሓላለፍቲ ሕማማት ዓይንን ቆርበትን ድማ ብፍላይ ከም ዝኾነ ብምጥቃስ ነዚ ንምክልኻል ምውሓስ ፅሬት ከባቢ ኣገዳስነቱ ዕዙዝ ከም ዝኾነ ብሪሁ። ብደረጃ ሃገር ብ2008 ዝተኣታተወ ከም ዝመርሖ ከባቢያዊ ፅሬት ኣብቲ ዞባ ብ2009 ከም ዝጀመረ ካብ ዓመት ናብ ዓመት ድማ ዘተባብዐ ገስጋስ የመዝግብ ከም ዘሎ ብምጥቃስ ድማ ዛጌት 84 ዓድታት ሙሉእ ብምሉእ ስለ ዝተግበረኦ ተሪኦ ብጉድለት ፅሬት ዝኽሰቱ ሕማማት ብርኡይ ከም ዝነከየ የፍሊጡ። ኣቶ ዓብዱሰላም ኣብ መወዳእታ ተሪፈን ዘለዋ ዓድታት ከም ዝመርሖ ሓበራዊ ፅሬት ንኸተኣታተዋ ኣብ ፅሬት ከባቢ ተረጋጊፁ ዘሎ ንቕሓት ብዝያዳ ክቕፅል ከም ብምዝኽኻር ነዚ ንምሕጋዝ ብደረጃ ዞባ ዋዕላ ንምውዳብ መደብ ከም ዘሎ ገሊጹ። ቤት ጽሕፈት ፖሊስ ንዞባ ናቕፋ ተምሃሮ ኣብ ሕጊ ዘለዎም ንቕሓት ኣዕብዮም ካብ ገበናትን በደላትን ነፃ ብምዃን ኣብ ምክልኻሉ ዝህሎም ኣስተዋፅኦ ክብ ንምባል ዝዓለመ ኣስተምህሮ ወዲቡ። ኣብቲ ንተምሃሮ ኣሕዳሪት ቤት ትምህርቲ ስነ ኪነት ዊና ዝተዋህበ ኣስተምህሮ ኣዛዚ መደበር ፖሊስ ንኡስ ዞባ ተለንተ ሃብቶም መንግስታት ንገበንን ምክልኻሉን ብመንፅር ሕግን ባህልን ዝምልከት ሰፊሕ መብርሂ ሂቡ። ስነ ምግባር ዘይብሉን ክብርታት ሕብረተሰቡ ብግቡእ ዘይወረሰን መንእሰይ መጻኢ ህይወቱ ከውሕስ ከም ዘይክእል ዝጠቐሰ ተለንተ ሃብቶም መንእሰያት ብሓፈሻ ካብ ሃሰይቲ ወልፍታትን ጎዳኢ ልምድታትን ርሒቆም ብቑዕ ፍልጠትን ሞያን ክቐስሙ ተራሒኑ ዘሎ ዕድላት ብግቡእ ንኽጥቀምሉ ተራ ሕብረተሰብን ወለድን ክዓዝዝ ኣዘኻኺሩ። ሓላፊ ምርመራ ገበን ኣቶ ገብረ መድህን ፀሃይ የብጊዱ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን ኣብ ሕጊ ንዘተኮረ ኣስተምህሮታት ብዕቱብ ክከታተሉን ምትሕብባሮም ምስ ፖሊስ ከዛይዱን ተላብዩ። ኣብቲ ኣስተምህሮ ዝተሳተፉ ተምሃሮ ብወገኖም ንኣገዳስነት ናይቲ በብእዋኑ ዝውደብ ኣብ ሕጊ ዘለዎም ኣፍልጦ ንምብራኽ ዝካየድ ዘሎ ጎስጓስን ኣስተምህሮታትን ብምጥቃስ ካብ መዋዕለ ህፃናት ምስ ዝጅምር ዝያዳ ውፅኢታዊ ከም ዝኸውን ብምሕባር ብዝሰፍሐ ክቕፅል ፀዊዖም። ክቡራት ዓዘብትና ዝስዕብ ኣህጉራዊ ዜናታት እዩ። ኣብ ሓያል ሃገራት ኤውሮጳ ተኸስቱ ዘሎ በረዲ ዝዓብለሎ ኩነታት ኣየር ሰብኣውን ማሕበረ ቁጠባውን ክሳራታት የውርድ ኣሎ። በቲ ኩነታት ኣብ ጀርመን፣ ኦስትሪያ፣ ሽወደን፣ ስዊዘርላንድን ካልኦትን ብውሕዱ 10 ሰባት ከም ዝሞቱን ብዙሓት ኣብ ሕክምና ተዓቂቦም ከም ዘለውን ተቃሊሑ። ኦስትሪያን ስዊዘርላንድን በቲ ኩነታት ኣየር ሕልፊ ካልኦት ሃገራት ተሃስየን ከም ዘለዋ እዩ ዝግለጽ ዘሎ። ኣብ ገለ ሃገራት ክሳብ 3 ሜትሮ ዝብራኺኡ ኩምራታት በረድ ከም ተፈጥረ ዝገልጹ ተዓዘብቲ ኣብ ንጥፈታት ጽላት ትምህርትን ካልኦት ትካላትን ዕንቅፋት ፈጢሩ ከም ዘሎ ረዲዮም። ኣብ ኦስትሪያ ዝተረኣየ ኩምራታት በረድ ኣብ ውሽጢ 30 ዓመታት ንፈለማ ምዃኑ እዮም ጸብጻባት ጠቕሱ። መጠን ሙቐት ኣብ ውቅያኖሳት ክብረ ወሰን ከም ዝሓዘ ኣብ ኣሜሪካን ቻይናን ዝተኻየደ ሓድሽ መጽናዕቲ ሓቢሩ። ዓመት 2018 ኣብ ውቅያኖሳት እታ ዝዋዓየት ዓመት ምንባራ ዝገለጸት መጽናዕቲ እቲ መጠን ድሕሪ 2014 ብ40 ሚእታዊት ከም ዝወሰኻ ረዲዩ። እቲ ተሪኦ ንስርዓተ ማሕድሮ ማያዊ ኣካላት ልዕሊ ዝኾነ ካልእ እዋን ብኣሉታ ጸሊቦ ከም ዘሎ ዝሕብሩ ክኢላታት ምቹእነት ህይወት ዓሳታትን ካልኦት ማያውያን እንስሳታትን ኣብ ሓደጋ ይወድቕ ከም ዘሎ ፍሊጦም። ምውሳኽ ዋዒ ኣብ ውቅያኖሳት ምስቲ ኣብቶም ማያዊ ኣካላት ዝረአ ዘሎ ብከላ ተደሚሩ ኣሉታዊ ጽልዎ ኣብ ዝመጽእ 10 ዓመታት ዝያዳ ጎሊሑ ክረአ ከም ዝኽእል እቶም ክኢላታት ይእምቱ። ኣብ ማያዊ ኣካላት ብሓፈሻ ውቅያኖሳት ድማ ብፍላይ ዝረአ ዘሎ ብከላ ፕላስቲካዊ ጓሓፍ ኣብ 2050 ካብ ቁፅሪ ዓሳታት ከይዛይድ ስጋት ኣሎ። ዕጡቕ ሓይሊ ጣሊባን ብ10 ጥሪ ኣብ ዝተፈላለየ ከባቢታት ኣፍጋኒስታን ብዘካየዱ መጥቃዕትታት ብውሕዱ 32 ኣባላት ሓይልታት ጸጥታን ንመንግስቲ ዝድግፉ ሚሊሻታትን ከም ተቐትሉ ማዕከናት ዜና ቃሊሐን። እቲ መጥቃዕትታት ኣብ ሰሜናዊ ሸነኽታ ሃገር ኣብ ዝርከባ ዞባታት ቁንዱዝ፣ ባግላድን ታካርን ከምኡውን ኣብ ምዕራባዊ ዞባ ባድሂስ ከም ተፈጸመ ተፈሊጡ። በቲ መጥቃዕቲ ሓያሎ ካልኦት ከም ዝቆሰሉ እውን ተሓቢሩ። ሓይልታት ጸጥታ ብዘካየዶ መልሰ መጥቃዕትን ምልውዋጥ ተኽሱን እውን 25 ኣባላት ጣሊባን ከም ተቐትሉ ሰብ መዛ ኣፍጋኒስታን ገሊጾም።
ኣብዚ ወቅት እዚ ሰራዊት መንግስቲ ብመጥቃዕቲ ሓይሊ ኣየር ኣሜሪካ ተሰኒዩ ኣብ ልዕሊ ዕላማታት ጣሊባን ዕዉት ስርሒታት ከካይድ እንከሎ ጣሊባን ብወገኑ መጥቃዕትታቱ ኣዛይዱ ከም ዘለዎም ጸብጻባት ዘረድኡ ብኻልእ ወገን ዘተ ሰላም ኣፍጋኒስታን ብምብጋስ ዝዓለመ ጻዕሪ ይካየድ ከም ዘሎ ድሮውን ፍሉይ ተጸዋዒ ምምሕዳር ዋሽንግተን ኣብ ጉዳይ ኣፍጋኒስታን ዛልማይ ኻሊዛድ ምስ ወከልቲ ጣሊባን ሰለስተ ርክባት ከም ዘካየደ ይግለጽ እንተኾነ ጣሊባን ምስ መንግስቲ ኣፍጋኒስታን ገጽ ንገጽ ክራኸብ ፈቃደኛ ከም ዘይኮነ ብምሕባር ኣብ ስሙን እዚ ተወጢኑ ዝነበረ ራብዓይ ዘተ ሰላም ነጺጉ ኣሎ ፕሬዚደንት ኒኮላስ ማዱሮ ንካልኣይ ናይ 6 ዓመት እብረ ፕሬዚደንት ቬኔዙዌላ ኮይኑ ከገልግል ብ10 ጥሪ ቃለ መሓላ ፈጺሙ ኣብቲ ፕሬዚደንት ኒካራጓ ዳንኤል ኦርቴጋ ፕሬዚደንት ቦሊቪያ ኤቮ ሞራሌስ ፕሬዚደንት ኪዩባ ሚጌል ዲያዝ ካኔልን ከምኡውን ብኣሽሓት ዝቁፀሩ ደገፍቱ ዝተሳተፍዎ ስነ ስርዓት ፕሬዚደንት ማዱሮ ዝጅምሮ ዘሎ ናይ ስልጣን ዘመን መሳልል ሰላም ሃገሩ ከም ዝኸውን ገሊጹ ኣብ ወርሒ ጉንበት 2018 ኣብ ዝተኻየደ ፕሬዚደንታዊ ምርጫ ዝተዓወተ ፕሬዚደንት ማዱሮ ንታሕተዋይ ባይቶታ ሃገር ብዓብላሊ ድምፂ ተቆጻጺሮሞ ካብ ዝርከቡ ተቃወምቲ ፖለቲካውያን ሰልፍታት ከምኡውን ግዳማውያን ሓይልታት ከቢድ ተቃውሞታት ኣጋጢሙ ብምህላው ግዳ ዝቕጽል 6 ዓመታት ቀለልቲ ከም ዘይኮነ እዮም ምስቲ ሃገር ቅርበት ዘሎም ተንተንቲ ዝእምቱ ድሮውን ታሕተዋይ ባይቶ ቬኔዙዌላ ንመሪሕነት ፕሬዚደንት ማዱሮ ዘይሕጋዊ ክብል ብምግላጽ ሰራዊት ምክልኻል ዲሞክራሲ ኣብ ምስፋን ክትተሓባበር ጸዊዑ ኣሎ ኣብ ዝሓለፈ ሰሙን 14 ሃገራት ደቡብን ማእከላይን ኣሜሪካ ዝሓቆፉ ውድብ ሃገራት ላቲን ኣሜሪካ ከምኡውን ሕቡራት መንግስታት ኣሜሪካን የአውሮፓዊ ሕብረትን ፕሬዚደንት ማዱሮ ካብ ስልጣኑ ክእለ ምጽዋዕም ይፍለጥ ቬኔዙዌላ ብምንቁልቋል ዋጋ ነዳዲ ኣብ ዓለም በቲ ሓደ ኣብ ልዕሊኣ ጸኒዑ ብዘሎ እገዳ ኣሜሪካን ምኽርዳን ጎረባብቲ ሃገራትን ድማ በቲ ካልእ ማሕበረ ቁጠባዊ ቅልውላው ኣጋጢሙ ከም ዘሎ ጸብጻባት ይሕብሩ ፕሬዚደንት ኣሜሪካ ዶናልድ ትራምፕ ታሕተዋይ ባይቶ ሃገሩ ምስ ሜክሲኮ ንዘራኽብ ዶባት ብመንደቕ ንምግራድ ንዘውፅኦ ውጥን ዝኸውን ባጀት ምስ ዘየፍቅደሉ ናይ ህፁፅ እዋን ሓደጋ ድንጋገ ብምእዋጅ ንህንፀት መንደቕ ዝኸውን ምወላ ክስልዕ ምዃኑ ደጊሙ ኣጠንቂቑ ፕሬዚደንት ትራምፕ ነዚ መግለፂ ዝሃበ ብ10 ጥሪ ኣብ ወሰናስን ናይቲ ምስ ሜክሲኮ ዘራኽብ ዶባት ሃገሩ ኣብ ዝበፅሓሉ ኣጋጣሚ እዩ ታሕተዋይ ባይቶ ኣሜሪካ ንህንፀት መንደቕ ዝውዕል 5.7 ቢልዮን ዶላር ንምስላዕ ፈቃደኛ ስለ ዘይኮነ መንግስታዊ ንጥፈታት ሕቡራት መንግስታት ኣሜሪካ ብኸፊሉ ተቋሪጹ ከም ዘሎ ይፍለጥ ፕሬዚደንት ትራምፕ ብወገን ደቡባዊ ዶባት ብዝካየድ ዋሕዚ ዘይሕጋውያን ስደተኛታትን እፀፋርስን ሃገሩ ከቢድ ጸጥታዊ ስጋት ኣጋጢሙዋ ከም ዘሎ ብምሕባር ነቲ ዶባት ኣብ ዝሓፀረ እዋን ብመንደቕ ክትክልክሎ ከም ዘለዋ ክሕብር ጸኒሑ ከፊላዊ ምዕፃዊ ንጥፈታት መንግስቲ ኣብ መንጎ ሰልፊ ሪፓብሊካንን ሰልፊ ዲሞክራትስን ምፍሕፋሕ ፈጢሩ ከም ዘሎ ይግለጽ ወታደራዊ ዓቕማ ንምድንፋዕ ትሰርሕ ኢራን ንክልተ መዓልታት ዝቐጸለ ልምምድ ሓይሊ ኣየር ኣካይዳ እዚ ብ11 ጥሪ ኣብ ማእከላይ ሸነኽቲ ሃገር ዝተኻየደ ልምምድ ኣቐዲማ ካብ ዘካየደቶም ተመሳሰልቲ ልምምዳት ዝዓበየ ምዃኑ ዝሕብሩ ጸብጻባት መጥቃዕቲ ዝተራቐቐ ሚሳይል ከምክና ዝኽእላ ዘመናውያን ነፈርቲ ውግእ ዘሳተፈ ምንባሩ ኣረድዮም ኣብዚ ልምምድ እዚ ኢራን ብውሽጣዊ ዓቕማ ዝማዕበለቶ ብርክት ዝበለ ሚሳይላትን ነፈርቲ ውግእን ንፈተነ ብምቕራብ ወታደራዊ ዓቕማ ከም ዘንጸባረቐት ናይ ቀረባ ተዓዘብቲ ገሊፆም እታ ሃገር ብውሽጣዊ ዓቕማ ዘማዕበለቶ ሮኬት ተጠቒማ ክልተ ሳተላይት ናብ ጠፈር ክትውንጭፍ ወጢና ከም ዘላ ብ10 ጥሪ ምሕባራ ይርስዓን ይኹን እምበር እዚ ኣብ ወታደራዊ መዳይ ተርእዮ ዘላ ጋስጋስ ካብ ሃገራት ምዕራብ ብሓፈሻ ኣሜሪካን መሻርክታ እስራኤልን ድማ ብቐንዱ ተሪር ተቃውሞ ይገጥሞ ከም ዘሎ ዝገለጹ ተዓዘብቲ ንተወሳኺ እገዳ ከቃልዓ ከም ዝኽእል ይምቱ ኢራን ብጉዳይ ኒክሌሳዊ መደባታ ኣብ ልዕሊያ እገዳ ጸኒዑ ከም ዘሎ ጸብጻባት ይገልጹ ቻይና ኣብ ዝሓለፈ ቀረባ መዓልታት ናብቲ ዝረሓቕን ብድነ ዝተጎብአን ክፋል ወርሒ ዝወንጨፈታ መንኮርኮር ብዓወት ከም ዝዓለበት ሓቢራ እታ መንኮርኮር ድሮ ስእልታት ክትልእኽ ከም ዝጀመረት ዝሓበሩ ክኢላታት ቻይና እቲ ተልእኾ ብዓወት ክዛዘም ከም ዝኽእል ኣሚቶም ኣለዉ ቻይና ነቲ ዝረሓቕን ዝጸልመተን ክፋል ወርሒ ከተጽንዕ ምብጋሳ ብጠፈራዊ ምርምር ንእተርእዮ ዘላ ገስጋስ ዘመልክት ምዃኑ ተዓዘብቲ ገሊፆም ኣብ 2030 ኣብቲ መዳይ ጎብለል ክትከውን መዲባ ዘላ ቻይና ዝመጽእ ዓመት ናይ በዓላ መደበር ጠፈር ክትድኩን ወጢና ኣላ ዝኸበርኩም ተኸታተልቲ ዜና በዚ ይፍጸም ምስተረፍ መደባትና ሰላም